ጋሪ ኣብ ሓደ ትምህርቲ ቤት ናይ ሳይኮሎጂ መምህር ኮይኑ ዝምህር ፕሮፌሰር እዩ። ኣብ ትርፊ ሰዓቱ ግን ሓደገኛን ብዙሕ ገጸ ባህሪ ዘለዎን ሄትማን እዩ። ናብቶም ሰብ ቆትለሎም ደልዮም ዝፅውዕዎ ሰባት ዝተፈላለዩ ገጸ ባህርታት እናተላበሰ እዩ ዝኸዶም። ንኹላቶም ድማ ህይወቶም ይቕይረሎም ነይሩ። ሓደ መዓልቲ ግን ኣዲሰን እትበሃል ቆልዓ ምስ ተፋለጠ ህይወቱ ሙሉእ ተቐይረ። ጋሪ ጆንሰን ኣብ ከተማ ኒው ኦርሊን ናይ ፍልስፍናን ሳይኮሎጂን መምህር እዩ። ኣብ ትርፊ ሰዓቱ ድማ ምስቶም ፖላዊስታ ከተማ ብነፃ ናይ ሮድዮ ኦፕሬተር ኮይኑ ብምሕጋዝ ውብኡ ይፍጽም። ካብኡ ዝተረፈ ጋሪ ኣብ ህይወቱ ምንም መሓዙት ይኹን ኣዕርኽቲ የብሉን። ፍቕረኛ ኮነ ሰበይቲ ምንም ስለ ዘይብሉ ኣብ ገዝኡ ምስተን ክልተ ደማምኡ ጥራሕ እዩ ግዜኡ ዝሕልፍ። ሓደ መዓልቲ ናይ መምህርና ስርሑ ወዲኡ ናብቲ ናይ ፖሊስ ስርሑ ይኸይድ። ኣብቲ ናይ ፖሊስ ስርሑ ዝገብርዎ ሰብ ከቕትሉ ደልዮም ሂትማን ንዝእልሹ ሰባት ሂትማን መሲሎም ብምኻድ ቆትልዎ ከም ዝደልዩ እናተዛረቡ ሪከርድ ገይሮም ናብ ሕጊ ምቕራብ እዩ። ጋሪ እቲ ሮድዮ ኦፕሬት እናገበረ እቶም ክልተ ካልኦት ኣዕርኽቱ ኣፍታ መኪና ይተርፍ ነይሩ። እቲ ሂትማን መሲሉ ዝኸይድ ነበረ። መሳርሕቱ ግን ንሽዓ መዓልቲ ክኸይድ ስለ ዘይከኣለ ንጋሪ ብግዲ ንኽኸይድ ይነግርዎ። ጋሪ ኣብ መጀመርያ ተጨናኒቑን ፈሪሑን እዩ ነይሩ። እሶም ግን ካብ ኩላቶም እቲ ዝሐሸ ወዲ ንሱ ከም ዝኾነን ብዘይክኡ ማንም ሰብ ክሰዱ ከም ዘይክእሉን ምስ ነገርዎ ተሰማሚዑ ይኸይድ። ድሕሪ ብዙሕ ምጭንናቕ ጋሪ ናብቲ ምግብ ቤት ነቱ ቀታሊ ዝእልሽሉ ወዲ ክረክብ ይኣቲ። እቲ ወዲ እሸይ ተጠራጢሩ ስለ ዝነበረ ጋሪ ብዝገርም ኩነታት ቀታሊ ከም ዝኾነ ብዙሕ ወግዕ ውጊዑ ይእምኖ። እቲ ቀታሊ ዝእልሽ ነበረ ወዲ ድማ ብግልፂ ገይሩ ነዚ ሰብ እዚ ቅተለለ ኢሉ ምስ ተዛረቦ ጋሪ እታ ቃል ከም ማስረጃ ሒዙ ካብቲ ዳ ምግብ ቤት ብሓደ ይወፁ። ጋሪ ሓንቲ ኣንጎሎ ከይተኣንጎሎ ግን እቲ ምስኡ ዝነበረ ወዲ ብፖሊስ ይተሓዝ። ናብቶም መሳርሕቱ ምስ ተመለሰ ክልቲኦም ብስሩሑን ትወንኡን ብጣዕሚ ከም ዝተገረሙ ይነግርዎ። ጋሪ እውን ተሓጒሱ ናይ ሓደ ሰብ ህይወት ከም ዘድሓነ እናሓሰበ ንገዝኡ ይኸይድ። ካብቲ ዕለት ሱ ንድሓር ጋሪ ዋና ስርሑ ንሱ ይኸውን። መጀመርያ ብዛዕባቶም ሂትማን ንደሊ ኢና ኢሎም ዝደወሉሉ ሰባት ኣብ ማሕበራዊ መራኸቢታት ፌስቡክን ተማሰልቲ ካልኦት ድረገጻትን ብምእታይ ብዛዕባኦም ክንድዝተኽኣሎ ሓበሬታ ይእክብ። ዘድልዮ ሓበሬታ ኩሉ ምስ ኣከበ እንታይ ዓይነት ካራክተርን ገጸ ባህርን ክላስ ከም ዘለዎ ወሲኑ ሜክኣፕ ገይሩ ኣከዳድንኡ ቀይሩ እንቶም ዝፀውዕዎ ሰባት ሰሓቢ ከም ዝኾን ኮይኑ ይኸዶም። እቶም ሰብ ክቆትሉ ዝደልዩ ሰባት ድማ ካብ ኩሉ ክፋላት ማሕበረሰብ ከም ዝመፁ ነይሮም። ጋሪ ሕማቕ ነገር ይገብርሎ ክትብሉ ትኾኑ ትኽእሉ ኢኹም። እዞም ሰባት ግን ሓሳቦም ወዲኦም ወሲኖም እዮም ንጋሪ ዝድውልሉ ኣለዉ። ኩላቶም ድማ ተቐትልዎ ዝደልዩ ሰብ ወይ ሓዎም ወይ ዓርኮም ወይ መተዓቢቶም ወይ ድማ ሰበይቱ ወይ ሰብኣያ እዮም። ጋሪ ዝገብሮ ነገር እቲ ዝደልይዎ ነገር ኮይኑ ብምቕራብ ናይ ሓቂ ሰብ ክቆትሉ ከም ዝደለዩ ምእማን ጥራሕ እዩ። እዚ ተጠቒሙ እዞም ሰባት ከም ዝእሰሩ ብምግባር ህይወቶም ክቕተሉ ተሓሲቦም ዝነበሩ ሰባት ምሕላይ ስርሑ ገይረዎኒ። ሓደ ግዜ መተዓቢቱ ክቐትል ዝደሊ ጋንግስተር፣ ሓደ ግዜ ድማ ሰብኣያ ክትቀትል ትደሊ ሓንቲ ሃፍታም ሰበይቲ ካልእ ትረፍ ኣዲኡ ንቐትል ጥራይ ቅርሺ ስለ ዘይብሉ ብናይ ፕሌይስቴሽን ጌማት ክኸፍል ዝተዳለየ ቆልዓ እውን ከይተረፈ ንጋሪ ረኽቦ። ጋሪ ንወለዶም ቤተሰቦም እና ንዕርኽቶም ቆትሉ ከም ዝደልዩ ምስ ነገርዎ መጠረሽኦም እስር ቤት ገይርዎ ይኸይድ። ሓንቲ ነብሳ ክትቀትል ዝደለየት ግን ድማ ሓጢያ ገሃነም ከይተኣትት ትፈርሕ ሰበይቲ ከይተረፈት ትድውለሉ። ኩሉ ግዜ ግን ጋሪ መጀመርያ ኣብ ህይወት ዘለዎም መረኣያ ንኽቕይሩን ኣብ ነብሶምን ኣብ ካልኦት ሰባትን ምሕረት ንኽህልዮም የጠንቅቖም እዩ። ወሲኖም ቅተለኒ ወይ ቅተለልና ምስ በልዎ እዩ ናብ ናይ ማእሰርቲ ስጉምቲ ዝኣቲ። ጋሪ ኣብ ስርሑ ብጣዕሚ ናብ ጎበዘ ይመጽእ። መጠንቶም ዘእስሮም ሰባት ድማ እናወሰኸ ይኸይድ። ክእለቱ ካብ መምህርነት ሓሊፉ ናብ ተዋንነት እውን ክሻገር ከሎ ብጣዕሚ ዝወፀ ሂትማን ይኸውን። ሓደ መዓልቲ ድማ ሓንቲ ሰበይቲ ሰብኣያ ክትቆትሎ ከም ዝደለየት እሞ ግን ድማ ትኸፍሎ ቅርሺ ስለ ዘይብላ እዛ ካብ ካሊእ ዓዲ ሰሪቐ ዘምጻኽዋ ጀልባ ገይረ ከፍለካ ኢላ ትነግሮ። ጋሪ ርሳዊ ቀታሊ መሲሉ ኸይዱ ስለ ዝነበረ ከይትጋገቦ። እዚ ባዕሉ ጋሪ እዩ። ንሳ እውን ከምቶም ዝቐደሙ መጠረሻኣ እስር ቤት ይኸውን። ሓደ መዓልቲ ኣብቲ ፖሊስ ጣብያ ኣኼባ ገይሮም ንጋሪ ብስርሑ ብጣዕሚ እናድነቕዎ ከለዉ እቲ ጋሪ ተኪእዎ ዝነበረ ወዲ ተመሊሱ ስለ ዝነበረ ናብ ስርሑ ንኽምለስ ይሓትት። እሱ ግን ጋሪ ልዕሌኻ ብዙሕ ስራሕ ስለ ዝሰርሕሎ ንስኻ ኣብቲ ነበርካያ ቦታ ክትጸኒሕ ኢኻ። ንግዚኡ ጋሪ ስርሑ ይቐጽል ኢሎም እቲ ቦታ ንጋሪ ይህቦ። ኣብቲ ሽዑ መዓልቲ እዩ እታ ህይወቱ ግምጥልጥል ኣቢላ ትቐይር ኣዲሰን ሂትማን ከም ትእልሽላ ዝተነገሮ። እዛ ፊልም እንድሕር ኣፈቲኹማ ላይክ እና ሳብስክራይብ ብምግባር ድጋፍኩም ግለጹልና። ዝመፁ ፓርትታት ንኸየምልጥኹም ድማ ሳብስክራይብ ብምግባር ተኸታተሉ። ብዛዕባኣ ከምቲ ኩሉ ግዜ ዝገብሮ
ኣብ ፌስቡክ ምእላሽን ምጽናዕን ይጅምር። ካብ ካሊእ ዓዲ ኣብ ቀረባ ግዜ ናብ ኒው ኦርሊን ከም ዝመጸትን ከም ዝተመርዐየትን ምንም ናይ ገን ሪከርድ ከም ዘይብላን ይርኢ። ስልኪ ደው ኢላሃሉ ኣብ ዝኾነ ምግቢ ቤት ቆፂርዋ መጽያ ኮፍ ትብሎ ጥቑኡ ገና ብዙሕ ከየውግዑ እቲ እናበልዖ ፀንሐ ዋፍል ክጥዕሞ ደይላ ትሓቶ። ሰብኣያ ብጣዕሚ ከም ዘጨንቃሎን ድሌታ ክትገብር ከም ዘይፈቅደላን ትነግሮ። ስራሕ ክትሰርሕ ይኹን ናብ ድሌታ ቦታ ክትንቀሳቀስ ዝደለየቶ ምግቢ ምብላዕ ተይተረፈ ብሰንኩ ከም ዝተኸልከለት ትነግሮ። እዚ ነገር ድማ ነታ ብዙሕ ክትገብርን ብዙሕ ክትሰርሕን ደስ ዝብላ ኣዲሰን ካብ እስር ቤት ዘይሐይሽ ናብራ ክትነብር ከም ዘገድዳሎ ንርኢ። እዚ እናበለቶ ስልኪ ተደዊልዋ እቲ ቅርሺ ዋቶ ክትከይድ እናሓሰበት እንከላ ጋሪ ማዲሰን ቀታሊት ከም ዘይኮነት ይርድኦ። ቆንጆ ስለ ዝነበረት እውን ንእሽተይ ረህረህላ እቲ ቅርሺ ንኽትሕዞን ንውሳን መቐየሪ ክትገብሮን ይነግራ። እቲ ዘቸግራሎ ሰብኣይ ተፋቲሓ እምበር ቀቲላ ከተወግዶ ከም ዘይብላ መኺሩ እንድሕር ደኣ ነገራት ተዘይጥዒሞሟ መሊሳ ንኽድውለሉ ነጊርዋ ይኸይድ። ጋሪ ንማዲሰን ካብ ሓሳቡ ወፂኡ ኣብ ስርሑ ትኩረቱ ክህዋላ ይፈትን ደኣ እምበር ማዲሰን ድሕሪ ዝተወሰነ መዓልቲ ናብ ስልኩ ቴክስት ትጽሕፈሉ። ጋሪ ምስቲ ዝሰርሐሎ ስራሕ ክገብሮ ዘይግባእ ነገር ዋላ ምዃኑ እናፈለጠ ማዲሰን ንሮን ያጽሕፋሉ እምበር ንጋሪ ኣይኮነን ኢሉ ነብሱ ብምእማን ናብቲ ዝዓደሞቶ ናይ ኣኽላባት ዝግጅት ይኸይድ። ኣብኡ ኸይዱ ንማዲሰን ምስ ረኸባ ማዲሰን ካብቲ ሰብኣያ ፍትሕ ፕሮሰስ ጀሚራ ከም ዘላን ኣብ ናይ ባዕላ ገዛ ናይ ባዕላ ህይወት ከም ትነብርላን ንጋሪ ትነግሮ። ኣብዚ ሕዚ ሰዓት እሳ ንጋሪ ሮን ጌራ ስለ ትሓስቦ ሮን ዋላ ንበሎ ብዘይካ ነቶ ሓገዝ ካብ ሰብኣያ ክትፋታሕን እዚ ሕጂ እኒዋ ጽቡቕ ናብራ ከም ዘይምጀመረቶን ነጊራ ንሮን ተመስግኖ። ንምሸቱ እውን ብሓደ ዳ ምግቢ ቤት ኮፍ ኢሎም ምውጋዕ ይጅምሩ። ኣዲሰን ንጋሪ ወይም ድማ ሮን ብጣዕሚ ከም ዝፈተየቶ ተናዚዛ ክትስዕሞ ትጅምር። ሮን ኮይኑ ዘሎ ጋሪ ድማ እቲ ነገራት ጌጋ ምዃኑ እናተረድኦ ስምዒቱ ምቁፅጻር ተሳኢንዎ ምሳ ኣይሓድር። ክሳብ ሕዚ ግን ትኽክለኛ ማንነቱን ትኽክለኛ ሽሙን ኣይትፈልጥን። ንሳ ሮን ዝበሃል ነብሲ ቀታሊ ምዃኑ እምበር ጋሪ ዝበሃል መምህር ምዃኑ ይትፈልጥን። ርክቦም ንምቕጻል ድማ ሕግታት የውፅእ። ካብተን ሕግታት ድማ እታ ልዕሊ ኩሎን ውሳኔ ዝነበረት ኣብ ናይ ጋሪ ገዛ ክራኸቡ ከም ዘይክእሉ እዩ። እሱ ድማ ምስ ስርሑ ዝተሓሓዝ ሽግራት ንዓኣውን ከጥቃዓ ከም ዘይደልን ካብ ህይወቱ ንዝመፁ ሓደጋታት ተሓልየት ንኽትኮንን ምዃኑ ነጊሩ ንኣዲሰን ምስ እመና እሳውን ፈቓደኛ ኮይና ርክቦም ይቕጽሉ። ንጎሆ ጋሪ ካብ ምድቃስ ተሲኡ ናብ ትምህርቲ ኸይዱ መምህር ኮይኑ ይውዕል። ምሸት ድማ ሮን ተቐይሩ ምስ ኣዲሰን ጽቡቕ ግዜ እናሕለፈ ይሓድር። ጎና ጎኒ እቲ ናይ ሂትማን ስርሑ እውን ግን ኣይገደፈን። ብናይ ክልቲኦም ፍቕሪ እናበርትዕ መፂኡ እቲ ናይ ፍቕሮም ጎጆ ወፂኦም ኣብ ደገ ብሓደ ክረአዩ ይጅምሩ። ልዕሊ መጠን ዳ ምግቢ ቤታትን ኣብ ክላባትን ምንቅስቓስ የብዝሑ። ሓደ ምሸት ድማ እቲ ገና ዘይተፋትሐቶ ሰብኣያ ንማዲሰን ኣብ ጽርግያ ይረኽቦም። ክጻርፍን ክጨቓጨቐን ምስ ጀመረ ድማ ጋሪ ብሕርቀት ሽጉጥ ወፂኡ ድሕርበል ከይቀትለካ ኢሉ ይዛረቦ። መጨረሽኡ ንኡ ኣፍሪሑ ጋሪ ንማዲሰን ሒዝዋ ናብ ካሊእ ዳ ምግቢ ቤት ከይዶም ኣብ ጽርግያ እናበልዑ ይጸንሑ። ኣብኡ ድማ እቲ ጃስፐር ዝበሃል ቅድሚ ሕዚ ንጋሪ እቲ ሕዚ እኒኦ ስራሕ ዝሃብ ሂትማን ይረኽቦ። ኣብኡ ድማ ትኽክለኛ ሽሙ ከይተጠቐመ ስለ ዝኸደ ጋሪ ሴርኡ ኣይተቓልዕን። ጽባሒቱ ሂትማን ዝደሊ ሰብ ከም ዝደሎ ተነጊርዎ ስርሑ ጀሚሩ ናብቲ ዳ ምግቢ ቤት ይኣቲ። እቲ ሂትማን ዝደልሎ ሰብኣይ ድማ ሰብኣያ ንኣዲሰን ኮይኑ ይጸንሕ። ጋሪ ድማ ገጹ ንኸይሪኦ ብምፍራሕ እዚ ኣሰራርሓ ኢሉ ብምዕሻይ ብድሕሪቱ ገጹ ከም ዘይሪኦ ኸይዱ ኮፍ ይብል። ከምዚ ኢለ ኮፍ ኢለ ዘለኹ ንኸይንጥርጠር ኢና ኢሉ ንምንታይ ኢኻ ክትቀትሎም ደሊኻ ዞም ሰባት ኢሉ ይሓቶ። እቲ ሰብኣያ ኣዲሰን ዝኾነ ሬይ ንኣዲሰን ምስ ቀተልካያ ትቕትለት ብቱ ትማል ምሸት ዝረኸብክዎ ወዲ ከም ዝተፈጸመ ጌርካ ክተጣውቐሉ ይደሊ እየ። ንኣዲሰን ድማ ክትቀትላ ከለኻ እናርኤትካ እዚ ካብ ሰብኣይ ክኢልካ ክትዛረባ ይደሊ ኢሉ መልእኽቲ ንኸብፅሐሉ ይሓቶ። እዚ ኩሉ ከውግዑ ከለዉ ክልቲኦም ገጽ ንገጽ ኣይተረኣኣዩ ነይሮም። ጋሪ ግን እዚ ኩሉ ምስ ሰምዖ ተገምጢሉ ንሮን እቲ ሂትማን ባዕሉ ከም ዝኾነ ይነግሮም። ሰብኣያ ንኣዲሰን ድማ እዚ ጉዳይ ባዕለይ ክውድኦ ኢሉ ካብቲ ዳ ምግቢ ቤት እናጎየ ወፂ ይኸይድ። ጋሪ ተመሊሱ ሮን ብምምሳል ንኣሊሰን ከይዱ ክቐትላ ከም ዝደልሎን ካብቲ ከተማ ክትወፅእ ከም ዘለዋን ይነግራ። እሳ ግን እስኻ ተሃሊኻ ማንም ኣይነኽአንን ብምባል ነቲ ናይ ቀደም ሰብኣያ ንዕቓቶ ኮፍ ትብል። ድሕሪ ዝተወሰነ መዓልቲ ጋሪ ምስቶም ፖላዊስ ኣብ ሓደ ኣኼባ ተኣኪቡ እቲ ቅድሚ ሕጂ ኣብቲ ዳ ምግቢ ቤት ረኺብካዮ ነበርካ ሰብኣያ ንኣዲሰን
ኣብ መኪንኡ ሓሽሽና ነገደ ይመስለኒ ተቐቲሉ ተገኒሉ ኢሎም ይነግርዎ። ናይ መጨረሻ ሓንቲ ተጠርጣሪ ድማ ኣዲሰን እያ። ምክንያቱ ቅድሚ ሕዚ ንዕኡ ዝቐትል ሄትማን ፀዊዓ ስለ ዝነበረት። ኣብ ልዕሊኡ ድማ ኣዲሰን ምስቲ ሰብኣያ ዝተቐተለሉ ዓይነት ሽጉጥ ከም ዘለዋ ብመርመርቲ ተረጋጊጹ እዩ። እሳ ድማ ምስ ሓደ ዘይተፈለጠ ወዲ ኣብ ፊርጎ ዝበሃል ክለብ ከም ዝተረኣየትን ሓደ ምሸት ሽጉጥ መዚዙሉ ከም ዝነበረን ዝረኣዩ ምስክራት ኣለዉ። እሱ እውን ክኸውን ይኽእል እዩ ብምባል እቲ ምርመራ ንኽጅመር ይነግርዎ። ጋሪ ምስ ጃስፐር ኣብቲ ምርመራ ክለኣኹ ከለዉ ጃስፐር ጋሪ ምስ ኣዲሰን ብዙሕ ከም ዝራኸብሎ ዝፈልጥ ብቸኛ ፖሊስ እዩ። ስለዝኾነ እቲ ሓቂ ንምውፃእ ነገራት ካብ ኢዱ ንክወፁ ኣይደልን ዘሎ። ድሕሪ ዝተወሰነ ግዜ ጋሪ ናብ ኣዲሰን ከይዱ ሰብኣያ ከም ዝሞተ ክነግራ እናተዳለየን ከሎ ቀታሊቱ በዓላ ከም ዝኾነት ነጊራ ተደንግጾ። እቲ ዜና ደንጊጹ ትክክለኛ ማንነቱ ጋሪ ዝበሃል መምህርን ምስ ፖላዊስ ዝሰርሕ ኤጀንትን ከም ዝኾነ እምበር ሰብ ቀቲሉ ከም ዘይፈልጥን ሄትማን ከም ዘይኮነን ይነግራ። እሳ ድማ ሓሲኻኒ ብምባል ተናዲዳ ካብቲ ገዛ ተባርሮ። ክወፅ እናተዳልየን ከሎ ግን እቶም ፖላዊስ ደው ኢሎም ሓድሽ ሓበሬታ ከም ዝተረኸበን ናብ ቢሮ ቀልጢፉ ክመጽእ ከም ዘለዎን ይነግርዎ። ኣብቲ ኣኼባ ምስ ከደ ዋና ተጠርጣሪት ኣዲሰን ከም ዝኾነት ይነግርዎ። ምክንያቱ ድማ ቅድሚ ሓደ ወርሒ እቲ ሕጂ ሞይትኒ ሰብኣያ ንሓደ ናይ ኢንሹራንስ ትካል ዋጋ ህይወቱ ልዕሊ 1 ሚልዮን ቅርሺ ከም ዝኸፈለን እቲ ቅርሺ እሱ ደልያ ቀቲላቶ ክትኮን ከም ትኽእልን ስለ ዝተፈለጠ እዩ። ልዕሊ መጠን ክትጠርጠር ዝገበራ ነገር ድማ እቲ ቅርሺ እንድሕር ደኣ ንሱ ሞይቱ ሓንቲ ወራሲት ንሳ ጥራሕ እያ። እዚ እቲ 1 ሚልዮን እሱ ደልያ ቀቲላቶም ክትኮን ከም ትኽእል ስለ ዝጥርጠር ብደንቢ ምርመራ ይጅምር ተባሂሉ ስራሕ ይጅምሩ። ኣዲሰን ልዕሊ ጋሪ ተኣምኖ ማንም ሰብ ስለ ዘይብላ ድማ ብዛዕባ ኩነታት ሓበሬታ ንምእካብ ማይክሮፎን ገጢሞም ንጋሪ ክሰድዎ ይውስኑ። እቲ ገዛ ከይዱ ኳሕኪሑ ኣዲሰን ምስ ከፈተቶ እቶም ፖላዊስ ይሰምዑ ስለ ዘለዉ ብኣፉ ካሊእ እናተዛረበ ኣብ ስልኩ እቶም ፖላዊስ ከም ዝጠርጠርዋን ከም ዝሰምዑለውን ቃላታ መሪፃ ክትጥቀም ከም ዘለዋን ዝነገር ጽሑፍ ኣብ ሞባይሉ የርእያ። ነቶም ዝሰምዑለዉ ፖላዊስ ዘእምን ወግዕ ናውጉዕ ድማ ኣዲሰን ተጋግያ ዘጠርጥራ ዘረባ ንኸይትዛረብ ጋሪ ብስልኩ እቶም ፖላዊስ ዝፈልጥዎ ኢንፎርሜሽን እናፀሓፈ ይነግራ። እቲ ትወነኦም ብጣዕሚ ጽቡቕ ኮይኑ ካብ ምጽንሑ ዝተልዓለ እቶም ፖላዊስ ኣዲሰን ቀታሊት ክትከውን ከም ዘይትኽእል ከኣምኑ ክኢሎም ብርግጽ ካሊእ ሰብ የቐቲልዎ እምበር እሳ ቀታሊት ክትኮን ኣይትኽእልን ኢሎም ወሲኖም ስርሖም ወዲኦም ናብ ገዝኦም ዝተበተኑ ጋሪ ብምሸቱ ናብ ኣዲሰን ተመሊሱ ይኸይድ። እቲ ማዕጾ ከፊቱ ምስ ኣተየ ድማ ጃስፐር ኣብቲ ውሽጢ ገዛ ኮፍ ኢሉ ስለ ዝጸንሖ ብጣዕሚ ይድንግጽ። ጃስፐር ብምስጢር ንኽልቲኦም ይከታተሎም ጸኒሑ እዩ። እቱ ካብ ፖላዊስ ወጻኢ ዝግበርሎ ርክቦምን ጀሚሮሞ ዘለዉ ናይ ፍቕሪ ርክብን ከጽንዖ ስለ ዝጸንሐ ሕጂ እታ ሰዓት ክጥቀመላ እዩ መጺእዎም ዘሎ። ንኽልቲኦም እቲ ዝደልየሎ መጠን ቅርሺ እንድሕር ደኣ ዘይሂቦምዎ ኣዲሰን እታ ትኽክለኛ ቀታሊት ምዃና እኹል መስረጃ ስለ ዘለዎ ንጋሪ እውን ናይ ቀታሊት ተሓባባሪ ኢለ ንኽልቲኹም ንዕድመ ልክዕኹም እስር ቤት ከእትየኩም ኢሉ ከፈራርሖም ይጅምር። ግን ብዙሕ እናተዛረበን ከሎ ክደክም ይጅምር እሞ ተዘሪሩ ናብ መሬት ይወድቕ። ምክንያቱ ድማ ኣዲሰን ኣብቲ ዝሰትዮ ነበረ ቢራ መደንዘዚ እትያሃሉ ስለ ዝነበረት እዩ። ኣብዚ ኩነታት ክልቲኦም ኣና መጨረሻ መጨነቂት ሰዓት ጠጠው ይብሉ። ምክንያቱ እንድሕር ደኣ ተሲኡ ንኽልቲኦም ከእስሮም እዩ። እንድሕር ደኣ ሞይቱ ፖሊስ ቀቲሎም ተባሂሎምን ምእሳሮም ኣይቀርን። ስለዚ እንታይ ትገብሩ ይሕይሽ? እስኪ ንባዕልኹም ኣብዛ ሰዓት ገምትዋ እሞ እንታይ ክትገብሩ ነርኩም ኣብ ኮመንት ጻሓፉለይ። ጋሪ መፍትሒ ረኺቡ ተሲኡ ናብ ርእሱ ፊስታለ እትዩ ኣብ ክሳዱ ግጥም ኣቢሉ ኣስራ ናብ ርሕቕ ዝበለ ቦታ ኣብ መኪኑ እቲና ወሲድና ክንገድፎ ኢና። እዚ ወዲ ምስ ሰበይቱ ቅድሚ ነዊሕ ግዜ ተፋቲሑ ስለ ዝነበረ ሓያል ንሓሽሽ ተጠቃሙን ስለ ዝኾነ ነብሱ ዝቐተለ ምሲልና ኣብኣተ ገዲፍናዮ ማንም ሰብ ይጠርጥረናን ብምባል እናውግዑን ከለዉ ጃስፐር እታ ናይ መጨረሻ ትንፋሱ ተንፊሱ ይመውት። ድሕሪ ዝተወሰነ ዓመታት ጋሪና ኣዲሰን ኣብ ሓደ መኣዲ ኮፍ ኢሎም ምግቢ እናበልዑ ንሪኦም። ምስኦም ድማ ክልተ ደቆም እኒሄዋ። እታ ጓሎም ንኽልቲኦም ከመይ ኢሎም ከም ዝተራኸቡን ኣብ ምንታይ ከም ዝተፋለጡን ምስ ሓተተቶም ድማ ዓይኒ ዓይንና ተጠማመቱ እቲ ፊልም ይውዳእ። ሓንሳብ ግን ጋሪ ናይ ብሓቂ ሰብ ቀቲሉ ኣይፈልጥን። እቲ ናይ መጨረሻ ክፋል ፊልሚ ዘለዎ ትውኒት ሓቀኛ ኣይኮነን። ደረስቲ እቲ ፊልሚ ሰሓቢ ንክኾነሎም ዝወሰኽዎ እምበር ጋሪ ጆንሰን ኣብ 1947 ተወሊዱ 2022 ብተፈጥሮኣዊ መንገዲ ሞይቱ። ኣብቲ ናይ ፖሊስ ኤጀንት ሂትማን ኮይኑ እናሰርሐ እንከሎ ልዕሊ 70 ሰባት ኣሲሩ። እዚ ማለት ልዕሊ 70 ሰባት ሂወት ኣድሒኑ ማለት እዩ። እዚ ፊልሚ ፈቲኹም ክትኮኑ ተስፋ ይገብር። ካብ 10 ነጥቢ ክትብዎ ከይትርስዑ ደጊምና ክሳብ ንራኸብ ሰናይ ጻንሒት።